Welcome to my show, Love and Music, ፍቅርን ሙዚቃን። ደቂ ኤረና፣ ከመይ ኣለኹም? ደሓን ዶ? ኩሉ ጽቡቕ? ኦኬ። So ደቂ ኤረና፣ ብዙሓት ይጽሕፉለይ፣ ዋዕ፣ እንታይ ኾንኪ ዘይትሓፍሪ? እንታይ ኾንኪ ዘይትግደሲ? ሓቂ ክነግረኩም፣ እቲ ዝትሓስብዎ ናትኩም ቢዝነስ እዩ። እቲ ናተይ ቢዝነስ እዚኣ ሾው እያ። And that's why I want to remind you, ከዘክረኩም ደልየ፣ our singing competition is still on. Choose your favorite love song on the LYE TV channel. ሪኮርድ ግበርዋ፣ ካቨር ገርኩም ናባና ስደድዋ። እታ ኢሜል ትፈልጥዋ ኢኹም። መዓልቲ መዓልቲ እንደ ዝነግረኩም ዘለኹ፣ love@lye.tv። And እቲ ዊነር እንታይ እዩ ዊን ገብር ትፈልጥዋ ኢኹም። ትፈልጥዋ ኢኹም። Okay, music video and song. All right, good luck. Mwah. ሃይ ደቂ ኤረና፣ ከመይ ኣለኹም? ደሓን ዶ? ኦኬ፣ ሎሚ ጋሻ ሓደ ንፉዕ ደራፋይ መጺኡ ኣሎ። ሽሙ ቴድሮስ ተወልደ፣ AKA ቴዲ እዩ። ሃይ ቴድሮስ፣ ከመይ ኣለኻ? ሰላም ሊድያ፣ ከመይ ኣለኻ? እግዚኣብሔር ይመስገን፣ ከመይ ኣለኻ? ጽቡቕ፣ ኣምላኽ ይመስገን። ኩሉ Thank you. ሰላም። ጽቡቕ። Thank you ዝመጽኻ። ካብ ዳርምሽታት ኢኻ መጺኻ ምሽ? እዋ፣ ካብ ዳርምሽታት መጸ። ኣነ ከማን። ካብ ፍራንክፉርት ክንደይ እዩ? 20 ደቂቕ ድራይቭ። ኦ፣ ኦኬ፣ ዳርጋ ጎረቤት ኢና እሞ። ቀረባ እዩ። Thank you ዝመጽኻ። ኣነ እውን የቐንየለይ። መጀመርያ፣ ብኽብሪ ዓዲምኩም ኣብዚ ዝጸዋዕኩምኒ፣ ዮናስ፣ መናጀር ምስ በዓልቲ ቤቱ ኤስራ፣ ኤፊ፣ ዊንታና ወልዳይ፣ ብዓብዩ ኸኣ ንስኺ ኸኣ ኣብዚ ብኽብረት ዓዲምኪ ተዘራርብኒ ዘለኺ ሊዱ። Thank you. Thank you ናይ ዝመጽኻ። Wow, this is so lovely. የቐንየለይ። Thank you. Wow. ተሓጒሰ። Okay, let's continue. Okay. And ብናይ ሙዚቃ ኣረድእኒ፣ ከመይ ጌርካ ጀሚርካ? እቲ ኢንስፒሬሽን ናይ ሙዚቃኻ ኣበይ ጀሚሩ? መዓስ ጀሚሩ? ኣብዚ ሙዚቃ ኣብ 2001 እየ ጀሚረ። ኣብ ከለን። ያ፣ ናይ መጀመርያ ኣብ ናይ ኮሚኒቲ፣ ኣብ ናይ ኣዴታት። በዚ ኣጋጣሚ ከማን ንዓቶም ብጣዕሚ ከመስግኖም። ምኽንያቱ እታ ንእሽተይ ክእለተይ ከም ዓቢ ሪኦም ብኽብረት ሶም እዮም ኣዕብዮምኒ። ምስኦም እየ ዓብየ። Wonderful. And ካብ ኮልን ናብ ዳርምሽታት መዓስ ኢኻ መጺኻ? ኣብኡ ጀሚርካ ስለዚ ዝበልካኒ? እዋ፣ ኣብ 2003 መጸ። ኦ፣ ማለት 3 ዓመት ኣብኡ ነርካ፣ እንድሕሪኡ ናብ ዳርምሽታት መጺኻ? እዋ፣ ማለት ተኸይዱ መጽእ ነይረ። 2003፣ ናብ 2003 ክጸጋዕ ከሎ መጽእ ንዳርምሽታት። Okay, amazing. And ዝበዝሐ ከማን ኮንሰርት ኣብ ፌስታታት፣ መርዓ ብዙሕ ትገብር ኢኻ ምሽ? እዋ። And ደራፋይ and keyboard and ክራር፣ my favorite instrument፣ ትጻወት ኢኻ ምሽ? Yeah. Yeah, amazing. And ንገርኒ፣ እቲአን ኮንሰርት ኣበይ እየን? ኣብ ጀርመን ድዩ? ኣብ ካልእ ዓዲ ድዩ? በይን ወገን? ኣብ ጀርመን እዩ፣ ኣብ ዝተፈላለየ፣ ኣብ ዳርምሽታት ጥራይ፣ ኣብ ዓመት ክልተ ግዜ ንገብር ነርና ቀደም። ኦኬ። FFH ዝበሃል ነይሩ ዝህቡና። ኣብ ዓመት እሱ ክልተ ግዜ ንገብረሉ ነርና፣ ፍሉጥ ማለት እዩ። እንደገና ናይ ኮሚኒቲ ኸኣ በዓል ከለን፣ ሽቱትጋርት፣ በዓል ቱቢንገን። ሽቱትጋርት፣ ው፣ ው፣ ያ። ካብ ሽቱትጋርት እያ። ዳርጋ ዝበዝሕ ሲ ብኢታት እየ ዝንቀሳቐስ ነይረ ማለት እዩ። ግን መርዓ ወላ ካልእ ኮንሰርትታት እውን ከምኡታት፣ ኣብ ኩሉስ ንገይሽ ነይርና ኢና። Oh, wow. And ባንድ ግን፣ ምስ ባንድ ግን ኣለኻ፣ እቲ ማለት ቱር ካብ ሓደ ፌስታ ናብትን ግን ትኸዱ፣ ክንደይ ኢኹም? And ናትካ ሮል፣ ሕጂ ኢልካኒ እንዲኻ፣ ኪቦርድ ትኽእሎ ኢኻ፣ ኪራር ትኽእሎ ኢኻ፣ ምድራፍ፣ of course፣ ትኽእል ኢኻ። ሕጂ ኣይነይ፣ ኣብ መርዓ ግን ኣለኻ፣ ኣይነይ ኢኻ እቲ ፕሬፈረንስ ኣይነይ እዩ? ክትጻወትን ክትደርፍን ወይ ኪቦርድ ክትጻወት ኣይነይ ዝበዝሐ ልብኻ ኣሎ? ኣብ ክልቲኡ ክሳተፍ ይኽእል እንዴ፣ ግን ኩነታት ናይቲ መርዓ ንኣብነት ዓቢ ተኾይኑ፣ ካልኣይ ደራፋይ እውን ሒዘ ይኸይድ። ኦኬ። ሙዚቀኛታት ከዓ ሙሉእ ኣቑሑት ኣለና። ነቲ ኣቑሑትና ብዘየሰክፍ ነገር ከማን ኣነሄንጋ ስሒብና ማለት እዩ። ምስ ኣቑሑትና ኢና ንገይሽ። Oh, cool. And ኣብ ባንድ ክንደይ ኢኹም? ክንደይ ሰብ ኢኹም? ግን ሕጂ ንማለቱ ዓቢ መርዓ ግን ኢልና ክንደይ ሰብ ኢኹም ዘለኹም ኣብ ባንድ? ዓቢ መርዓ ተኾይኑ ሊድ ጊታር፣ ቤዝ ጊታር፣ ሳክስፎን ኳ ስጋብ ሕጂ ሓወስኩም። ቤዝ ጊታር፣ ሊድ ጊታር፣ ኪቦርድ፣ ክራር ከዓ ክልተ ሰባት ማለት እዩ። Cool. Richtig cool. Okay, nice. And ናይ ሓድሽ ደርፊ ከማን ትጽሕፍ ኣለኻ ምሽ? ከም ዓሰሚዐ። እወ፣ ሕጂ እውን እሰርሕ ኣለኹ። ክልተ ስራሕ ከዓ ኦረዲ ናብ ህዝቢ ወሪደን እየን። ሕጂ ከዓ ብዓቢ ስራሕ ተበጊሰ ኣለኹ። ምክንያቱ እቲ ኩሉ ደጋፊየይ ሓላፍነት ኣሰኪምኒ ስለ ዘሎ፣ እቲ ስራሕ ዝበለፀ ስራሕ ክሰርሓሉ ኣብ ስራሕ ርከብ ኣለኹ። And ምስ LYE TV ከማን ክልተ ደርፊ ኣላት ጌርካ ኣለኻ ምሳና። ሕጂ በዚአን ደርፊ ኩሉ ክፈልጥ ደልየ። መን ጽሒፍዎ፣ መን ሜሎዲ ገይርዎ፣ ኣበይ ስቱድዮ ጌርካዮ፣ እተን ሚውዚክ ቪድዮ፣ እቲ ሓሳባት መን ገይርዎ፣ ኩሉ ክፈልጥ ደልየ። I really, really love your songs. Okay, thank you. እሞ እተን ደርፍታት ክልቲአን ኣብ ኣስመራ እየን ተሰሪሐን። ግን እቲ ግጥሚ ዋላ እቲ ሓሳብ ካበይ ይበገስ እምበር ዮናታን ተወልደ ታንታን እዩ ሰሪሑ። እተን ግጥሚ ታንታን። ክልቲአን እዋ፣ ናይ ክልቲአን ደርፈይ። ብጣዕሚ ንፉዕ እዩ። እወ እዩ። ኮሜድያን፣ ተዋሳኣይ፣ እንደገና ከዓ እቲ ክስታይ እዚ ገጣማይ፣ ንፉዕ ገጣማይ። ስለዚ ከምቲ ዝደልዮ ገይሩ ከማን ገሊፅዎ ብጣዕሚ ዋው። ከመስግኖ ደሊ ማለት እዩ። እተን ሜሎዲ ባዕለይ ሰሪሐ እየን ክልተ። ንፉዕ። እተን ሜሎዲ ባዕለይ ሰሪሐ እየን። ኣብ ኣስመራ ከዓ እታ ሜሎዲ ሰሪሐ ዝሃበ ንሙሴ መኮንን ቺነ ዝሂበዮ። Oh, wow! ብጣዕሚ ንፉዕ ወዲ፣ እወ። ብጣዕሚ፣ ያ። እወ፣ ንፉዕ። ንስኻ ኩሉ ተዓራርዩ ናብ ስቱድዮ እቲነን። ኩሎም ሙዚቀኛታት ንፉዓት ኩላቶም እወ፣ ኩሎም ኣብ ዝተወሰነ ፕሮፌሽናል። እወ። ድሪም ቲም። ብጣዕሚ፣ ብጣዕሚ፣ ብጣዕሚ ንፉዓት እዮም። እወ። ስቱድዮ ከዓ ንሓደ ገሊፅካ ሓደ ክትገድፎ ይትኽእል ኢኻ። ኩላቶም ንፉዓት፣ ተሓባበሩ ናይ ስራሕ ሰባት። ስለዚ ንኩሎም ከመስግኖም እየ ዝደሊ ኣነ። በቲ ስራሕ ሲ ብጣዕሚ ቪድዮ ካሜራ ንባዕሉ ኩላቶም በቃ ኣብ ምትሕብባር ሲ ብጣዕሚ። ዋው። ትፈልጥ ንዓይ እንታይ ፍተውኒ? እዛኻ ብጣዕሚ ግሬትፉል ኢኻ። ከምዚ thank you ዝሓገዝኩምኒ ከምኡ ግሬትፉል ብእንግሊሽ ብትግርኛ ፈልጦኒ፣ ግን ንሱ ብጣዕሚ ፍተውኒ እዩ። Really, really beautiful personality ኣለካ። ዳንከ። No, ዳንክ Thank you. ድዮ። Thank ዳንክ you. ዝመፀኻ። ከምኡ ፖዚቲቭ ኤነርጂ ይፈቱ እየ ኣነ። Okay. No, thank you, thank you. Okay, okay. And በቲ እን ክልተ ሚውዚክ ቪድዮ ኣብ ኤርትራ ምስ ከድካ ክልቲአን ኣብ ሓደ ወርሒ ዲኻ ጌርካዮ ወይ? ኣብ ሰለስተ ሰሙን ክልቲአን ወዲኦመን። ዋው። እዋ። ምክንያቱ እተን ሜሎዲ ኦኬ፣ ካብ ዝሰርሐ ዋላ የኺድ ግን እቲ ግጥሚ እውን ዋላ ካብ ዝሒዘ የኺድ እቶም ሙዚቀኛታት ሲ ንሓደ ነገር ንኸጽንዕዎ ጥራሕ ሲ ግዜ መወሰዱ። ግን ብጣዕሚ፣ ብጣዕሚ በቃ ግዜ ይወስደሎም እኒ ንዓቶም። ኣብ ሰለስተ ሰሙን ሲ ምስ ክሊፕ ወዲአ እዩ። ዋው። እታ ሓንቲ ሰሙን ኢንጆይ ገይረ እያ ማለት እዩ። ዋው። እሞ ኣብቲ ኣብ ሓደ ሰሙን ባፅዕ ከይካ? ባፅዕ ኣይከድኩን ዝገርመኪ። ኦኬ። ቁሩብ ፀቢባትን። ኦኬ፣ ኦኬ። ኣነ ኩሉ ግዜ ኤርትራ ግን ከይደ፣ ከማን ግን ንሰሙን ወይ ክልተ ሰሙን ግን ከይድና፣ ባፅዕ ክኸይድ ኣለኒ። ድሕሪኡ ኣብኡ ምስ ኣተኹ ኣብ ክልተ መዓልቲ በጃኹም ክምለስ ኣለኒ፣ ውዒኒ፣ ውዒኒ እየ ዝብል። ድሓር እዛ ዝበልክያ፣ ንክልተ መዓልቲ እውን ንዓና ኢሎምኒ ኣበጊሶም ነይሮም። እወ። ኩላቶም ኣዕሩኽትና ነይሮም ማለት እዩ። ግን ሽዑ በፂሖም ዝመፁ ነይሮም። በዓል ካሕሳይ ወበረ ምስ በዓል ዳንኤል ጃክ ወሪዶም ነይሮም። ውዑይ ደሎ ገለ ኢሎም ማለት እዩ። እወ። ብኣኣ ሽዑ፣ እወ። ኣስታይ ገይረ እየ ማለት እዩ። እሺ። Cool. So, and በቲ ኣብ ሙዚክ ቪድዮ ልቢ ፍለ ልበይ ብናታ ስቶሪ ላይን ቅድም ክዛረብ ደልየ፣ እንድሕሪኡ ክንሪኣ ኢና። ኦኬ? ቅድም እቲ ስቶሪ ላይን እቲኦም ዘይረኣይዋ ዘለዎ በጃኻ ኤክስፕላኔሽን ግበር። ኦኬ፣ ደስ ዝብለኒ። እቲ ሓሳብ ካባይ ተበጊሱ ናይ ትምህርቲ ላይፍ ነይሩ እዩ። ቀደም ተምሃሮ ከለና ማለት እዩ። ክልተ ኣወዳት ምስ ሓንቲ ጓል መካየድ ተኸየን። ክልተ ወዳት ምስ ሓንቲ ጓል እንድሕር ተፈዲስካ ትኸይድ ኣለኻ፣ ካፌ ትእለ፣ ትዘናጋዕ፣ ትዕልል፣ ብዙሕ ነገር እዩ ዘሎ ማለት እዩ። ወይ ከዓ ክልተ ዋልድ ምስ ሓደ ወዲ። ሕጂ ብኡ ጌርካ ካብኡ ዝመፀ ማለት እዩ። ዮናታን ታንታን ሕጂ ክገልፀን ከሎ ሲ ዘይቀናናእ ክልተ ሓያላት እዩ ኢሉ ገሊፅወን ዘሎ። ዘይተሃላለኻስ ክልተ ሓያላት። ሕጂ ከይተፈለጦ ንሱ ብጣዕሚ እዩ ዝፈትወን። ነየነይቲ ፈትዩ ነየነይቲ ክፀልኣ። እሳተን ከዓ ከምኡ ማለት እዩ። ብጣዕሚ እንደኽብረኦ ብጣዕሚ። ግን ይፋለጣ ድየን እተን ክልተ ኣጓለን ኣብቲ ክልተ ቪድዮ? መሓዙት እንድየን፣ መሓዙት እየን። ኦኬ፣ ስለዚ ኣነ ምስ ረኣኽዎ ኢለ ይሓልማ ድየን ዘለዋ ወይ ስሃ ድያ ትሓልም ዘለኻ ኣይትረድእንን። ሕጂ ክልቲአን ይፋለጣ? እወ፣ እሱ ሕልሚ እንዲ ነይሩ። እቲ ብሓንሳብ ደቂስና ገለ ሕልሚ እዩ ነይሩ። ሕልሚ ነይሩ። እንድሕር ርኢኽያ ኮን ከማን ሓፍ ኢለ ገለ ከም መደቀሲ ገለ ሕልሚ እዩ ነይሩ። እወ። ሕጂ ዝበለፀት እታ ስራሕ ካብ ታንታን ዝፀሓፋ እታ ግጥሚ ዝለዓለ ክትፅብቕ ዝገበራ ከዓኒ እቲ ዳይረክተር መምህር ጣዕመ ረፋይነ። እሱ ኸ ኢሉ እዚኣ እቲ ሓንቲ ብቁም ነገራ፣ እቲ ሓንቲ ከዓ ብመልክዓ ክንገብራ ኢና ኢልኒ። ሕጂ ትረድእኒ። ሕጂ ዝበዝሕ ሰብ ግን ኣብቲ ናይ መወዳእታ ተዓፃፅዋ ሲ ብዙሕ መሰጅ ዝመፀኒ ንዓይ። ስለምንታይ ክልቲኤን ቆፂረን ከዓ ኣብ በይኑ ቦታ ሲ ናብ መን ከም ዝኸድካ ከይፈለጥና ተወዲኣ። ምሽ? ሕጂ እቲ ዳይረክተር እዩ ግን ባዕሉ እዩ ከምኡ ገይርዋ። መምህር ጣዕመ ረፋይነ ኢልኒ፣ እዚኣ ካልኣይቲ ፓርት ክንገብረላ ስለ ዝኾነ ምሽ? ከምኡ ሓሰብኩ። ያ፣ ሰከንድ ፓርት ግበረላ። ብኸምኡ እያ ሕጂ እታ ኣብኣ ጠጠው ኣቢልዋ ማለት እዩ። ኦኬ፣ ግን ከምኡ ኢንትረስቲንግ እዩ ዝገብሮ። ስለዚ ዲስካሽን ድሕሪኡ ትሓስብ፣ ዋ፣ ከመይ ድዩ? እቲ ሓሳባት፣ you know what I mean? ብድሕሪኡ ምስ ዮናታን ተወልደ ኣይተዘራረብኩን ስለ ዝኾንኩ እምበር፣ ኢሉ ኢሉ ምናልባት ከምኡ ሓሳብ እውን ኣሎ ማለት እዩ። ናይስ። ሓሳባት ኣለካ ኣብዚ ዲኻ ትገብሮ እቲ ቪድዮ ወይ ኤርትራ ክትምለስ? እንድሕር ክትቅፅል ኮይና ኤርትራ ትኸይድ። ኦኬ፣ ወንደርፉል። ኣይጥዕመካን እዩ፣ ኣይጥዕመካን እዩ፣ ልቢ ግበር ልበየ። ደሓር ከይትኸውን፣ ደሓር ከይትኸውን፣ ከምዚ ኸብዲ መዕጠየ። ሓንቲ እያ ሓንቲ፣ ሓንትን ኩሉ ሳዕን፣ ፍቕሪ ካብ ነብሳ እያ ትውለድ፣ ምስ ካልእ ኣይትሕወስን፣ ኣይትሕወስን። ከይዝበለኒ ስስዕ፣ ከይኸብደኒ ድርብርብ፣ ክልተ ክልተ ኸይከውን ንኽልቴኽን ክረክብ። ልበይ ተሓተት ልበይ፣ ልበየ፣ ናይ መን ኢኻ ልበየ? Wow, really, really nice, really nice. ንፉዕ, really. Thank you. Thank you. So, are you ready for story time? Yeah, okay. It's story time. Where shall I start? Okay, usually ደብዳቤ ዝተሃብ ወይ ኢሜይል፣ ሎሚ ሓፍትና ኣድያም ብኢንስታግራም እያ ጽሒፋትለይ። Thank you so much, honey. Wow, okay, እዚኣ, woo, this is a good one. So, ኣድያም ሓፍትና ምስ ዓርክኣ a couple of months ኣላ። ሕጂ ኣብ መጀመርያ እንታይ ኢላትኒ፣ ናትና ፍቕሪ 10 out of 10 እዩ ነይሩ። ማለት really, really love፣ ኩሉ ፐርፌክት ነይሩ። ሕጂ ግን እንታይ ኢላ፣ ድሕሪ a couple of months ግዜ ምስ ሓለፈ፣ እቲ ፍቕሪ ናትና 5 out of 10 ኮይኑ፣ ዳርጋ 50% kind of ወሪዱ ኣሎ። ሕጂ ግን እንታይ ኢላትኒ፣ ሕጂ ሓደ ካልእ ወዲ ረኺበ ኣለኹ። ግን ዲያቆን እዩ። ሕጂ እንታይ ኢላትኒ፣ ሊዱ ሓፍተይ ሓቂ ክብል ምስኡ ምኻኣልኩ፣ ስለዚ ድንግል ስለዘይኮይነ። And also እንታይ ኢላትኒ፣ እቲ ዓርኪ ሕጂ ዝሓዘት ዘላ እንታይ ኢላ፣ እንታይ እዩ ዝስምዓ፣ ከምዚ ናታ ፍቕሪ ንዑ ካብ ናቱ ፍቕሪ ይዓቢ። ማለት ንሳ ፍቕሪ ንዑ ካብኡ እያ፣ ካብኡ ዝዓበየ እያ ትፈትዎ። ሕጂ ግን Let's recap። እንታይ ማለት እዩ? 10 ካብ 10 ነርኩም። ሕጂ እቲ ፍቕሪ 5 ካብ 10 ኮይኑ፣ ግን ኣብዚ ከለኺ ናቱ ፍቕሪ ካብ ናትኪ ይትሕት። ማለት ኣብዚ እዩ ዘሎ፣ እስኺን ኣብዚ እዩ ዘለኺ። ኦኬ። ሕጂ ነዚ ዲያቆን ፈቲኺ ኣለኺ። ሕጂ ናታ ሕቶ እንታይ እዩ? ከመይ ገረ፣ ከመይ ዝበሃል፣ ከመይ ገረ ጽቡቕ ገረ ክፈልጦ? ዌል፣ እዚኣ ከባድ እያ ንዓይ፣ ሶሪ። ተዲ ሓወይ፣ ትሕግዝኒ ፕሊዝ? ንኣድያም ሓፍተይ እንታይ ክብላ? ሕጂ እቲ ናተይ ዝለዓለይ ናቱ ታሕቲ እዩ ዘሎ እንድያ ትብል ዘላ። ሕጂ እሳ ብትብሎ እዩ እዚ። መጀመርያ ንዕኡ፣ እንድሕር ደኣኒ ዝኾነ ውሳነ ወሲና፣ መጀመርያ ምስኡ ክትዓጽዎ ኣለዋ። የስ፣ 100%። ያ፣ ምስኡ ዓጽያ ሽዕኡ፣ እንድሕር ደኣ ነቲ ዲያቆን ደልያ ኸኣ፣ እዚኣ ሰብ እዚኣ ናይ ቤተክርስትያን ተመላለስቲ ድያ? እንድሕር ደኣ ናይ ግድን ንዕኡ ትብል ኮይና ኸኣ ቤተክርስትያን ክትመላለስ ኣለዋ። ከምቲ ናቱ። ምናልባት እቲ ዲያቆን እውን ተታሒዙ ክኸውን ይኽእል እዩ። ናቱ እውን ክትህልዎ ትኽእል እያ። የፕ፣ ሓቅኻ። ግን ትፍትን። ኣብ ቤተክርስትያን ትመላለስ፣ ተመላሊሳ ናይ ቤተክርስትያን ሰብ ምስ ኮነ ጥራሕ እያ ክትሕዞ ትኽእል ንዕኡ። ሓቅኻ። ዲያቆን ምሓዝ ቀሊል ነገር ኣይኮነን። ሓቅኻ። ሓቅኻ። ስለዚ ኣነ እዚኣ እያ ጥራይ እየ ክብላ ዝኽእል። ኦኬ፣ ሓቅኻ። ሶ፣ ኣድያም፣ ሰሚዕኪ ዶ? ቀድም ምስቲ ዓርክኺ ግን እቲ ፍቕሪ ግን የለን። ዕጸውዮ። ሓንቲ ማዕጾ ዓጽኺ፣ ቻፕተር ሓንቲ ዓጽኺ፣ እቲያ ኔክስት ቻፕተር ትጅምሪ ትኽእሊ ኢኺ። ግን ከም ተዲ ሓወይ ዝበለኪ፣ እቲ ላይፍ ዲፍረንት ክኸውን እዩ ንዓኺ፣ and ኮሚትመንት የድልዮ እዩ። ስለዚ ከምኡ ቅድም ሕሰቢ if that's something you can do. And then, yeah, let us know. ኢሜይል ጸሓፍልና ወይ ኣብ ኢንስታግራም ጸሓፍለይ ምስ ሰሚዕክዮ እዚ። And ቅድሚ ምኻድና ሜሴጅ ኣለካ ንደቂ ኤረና ወይ ከመይ ገይሮም ክረኽቡካ ክእሉ እዮም ኣብ ፌስቡክ ወይ ኢሜይል? ኣድራሻ ኣለኒ ኣብ ፌስቡክ፣ ቴድሮስ ተወልደ ኢሎም ተኣትዮም። ኩሎም ምስ ሙሉእ ቴሌፎነይ ከይተረፈ እውን ኣብኡ ኣሎ። ኦኬ። ብምሉእ ክረኽቡ ይኽእሉ እዮም። ኦኬ። እንደገና ከዓ ብኢሜይል ክጽሕፉለይ ይኽእሉ እዮም። ክልተ ኢሜይል ኣለዋ ናብኡ፣ tedros02@googlemail.com እቲ ኦኬ። ሓንቲ፣ እቲ ሓንቲ ከዓ tedros555hotmail.de። ኦኬ፣ ፐርፌክት፣ ፐርፌክት። ሶ፣ ይቀኒለይ ዝመጽኻ፣ ብጣዕሚ ተሓጒሰ። I had a good time. Thank you so much. And ደቂ ኤረና፣ thank you ንዓኹም ከማን ዝመጽኹም። ኣነ ብጣዕሚ ተሓጒሰ and ይመስግነኩም እየ። Hey፣ ትግርኛ ይመሃር ኣለኹ ምሽ? Okay, so I love you and I'll see you soon. Mwah. Ciao.